ቅዱስ ሚካኤል ናይ ምሕረትን ድህነትን መልአክ እዩ። ሰላም ንኩሉ ፍጡር ዘፍቅርን ዝሃልየሉን እዩ። በቲ ግዜቲ ሚካኤል እቲ ንደቂ ህዝብኻ ዝቆመ ዓብይ መስፍን ክቀውም እዩ። ዳንኤል 12:1 ብነቢይ ዳንኤል ተዛሪቡ። ኣብ ካሊእ ቦታ ድማ ሚካኤል ሓደ ካብቶም ላዕሎት መሳፍንቲ ክግዙኒ መጺኡ ክብል ይገልጽ። ዳንኤል 10:13 ሚካኤል እቲ ሊቀ መላእክት ኣይኮነን ዝብልኡን ኣለዉ። ነቲ ሓደ ካብቶም ላዕሎት መሳፍንቲ እንትብል ቃል ከም ኣብነት ወሲዶ ይሁን እምበር ስልጣን ካልኦት ድሩት ወይ ትሁት እዩ። ከም ኣብ ልዕሊ ነገድ ወይ ከተማ መላእክቲ እንተኾነ ስልጣን ቅዱስ ሚካኤል ኣብ ልዕሊ ከሎም መላእክቲ እንተኾይኑ ካብቶም ካልኦት ዝተፈለየ እዩ። ከምቲ ኣብ ድርሳነ ሩፋኤል ዝተገለጸ 7 ሊቃነ መላእክቲ እንኳ እንተሃለዉ ሃለቆም ቅዱስ ሚካኤል እዩ። ሰላም ክቡራት ተኸታተልቲ፣ ናይ ሎሚ ታሪክ ናይ ሊቀ መላእክት ቅዱስ ሚካኤል እዩ። ክሳብ መወዳእታ ተኸታተሉኒ። ቅዱስ ሚካኤል ትዕግስትን ጽንዓትን ዝፈቱ መልአክ እዩ። ሊቀ መላእክት ሚካኤል ብዛዕባ ስጋ ሙሴ ምስ ዲያብሎስ ከኽታኸሎ እግዚአብሔር ይጋንሓካ ኢሉ እምበር ጸርፊ ፍርዲ ክወርደሉ ኣይደፈረን። ቅዱስ ሚካኤል ብእግዚአብሔር ዝተዋህቦ ኃይሊ ንዲያብሎስ ዝሰዓረ መልአክ እዩ። ኣብ ሰማይ ውግድ ተላዕለ። ሚካኤልን መላእክቱን ምስ ገበልን መላእክቱን ተዋጊኡ። ራእይ 12:7 በዓል ቅዱስ ሚካኤል ሰነ 12 ዝክበረሉ ምክንያት ብፍቃድ እግዚአብሔር ንዲያብሎስ ተቃሊሱን ሲኢሩን ኣብ ክንዲ እቲ ካብ መለኮቱ ዝወደቀ ዲያብሎስ ሊቀ መላእክት ኮይኑ ስለዝተሾመ እዩ። ድርሳነ ሚካኤል ክብሪ ንኣምላክ ይሁን። ብዛዕባ ዕለት እዚኣ እግዚአብሔር ንሊቀ መላእክት ሚካኤል ልዕሊ ከሎም ብጾቱ መላእክቲ ኣኽቢሮምዎ ሸይምዎን ይብል። ብተወሳኺ እዛ ዕለት እዚኣ ቅዱስ ሚካኤል ንኣፎምያ ዘድሕነላ ዕለት እያ። ኣብ ሓንቲ ሃገር ኣስተራኒኮስ ዝበሃል ኣዝዩ ሃይማኖታዊ ዝኾነ ዓብይ መኮንን ነይሩ። በዓልቲ ቤቱ ኣፎምያ ትበሃል ነበረት። በዓል ቤታ ኣስተራኒኮስ ምስ ሓመመ ኣፎምያ ነቲ ሊቀ መላእክት ስእሊ ቅዱስ ሚካኤል ሊቀ መላእክት ክህባ ለመነቶ። ከምቲ ዝሃተቶ ገበረ። ሰብኣያ ድማ ሞይቱ። ብድሕሪ እዚኣ ኣፎምያ ነቲ በዓል ቤታ ዝሰርሐላ ስእሊ ኣቂባ ሃይማኖታዊ ህይወት ትነብር ነበረት። ዲያብሎስ ብዝተፈላለየ መንገዲ ክፍተና ምስ ጀመረ ሓንሳብ መበለት ኣምሲሉ ሓንሳብ ካልእ ሰብ ኣምሲሉ ክትምርኦ ይመኽራ ነበረ። መጽሓፍ እውን ጠቂሱ ንጉስ ክምርኦ ከም ዝሓሰበ ንሳ ግን ክትምርኦ ከም ዘይትደሊ ነጊራ ንኣምላክ ከተገልግልን ቀሊል ህይወትን ክትነብር ከም ትደሊ ድማ ነጊራቶ። ዲያብሎስ ግን ምፍታን ቀጸለ። ኣብ መወዳእታ ድማ ብስሊ ቅዱስ ሚካኤል ኣዋሪዳቶ። ኣብ መዓልቲ ቅዱስ ሚካኤል ዲያብሎስ መሲሉ ክፍትና መጸ። ንሱ ድማ ኣነ ሚካኤል እየ ይበለ። ቅዱስ ጳውሎስ ሰይጣን በዓሉ ናብ መልአክ ብርሃን ይቕይር 2 ቆሮንጦስ 10:1-13 ከም ዝበሎ እቲ ኣብዚ ዕለት ምስዓ ዝነበረ ንርእሱ ለዊጡ ናይ ብርሃን መልአክ ኮይኑ ዝተራእየ ኣፎምያ ግና ብልኺ ስለ ዝነበረት መልአክ ብርሃን እንተኾይንካ ኣበይ ኣሎ ምልክት መስቀል ኣብ ግንባርካ ንሱ ድማ ትምህርቲ መስቀል ኣብ መንጎና መላእክቲ ኣይተገበረን ኢሉ ተጠራጣሪ ስለ ዝነበረት ናርማ ቅዱስ ሚካኤል ከተምጽእ ኣብ ክፍላ ምስ ኣተወት ዘሊሉ ተስኡ ኣበራበራ ኣፎምያ ኣውያት ኣስመት። ቅዱስ ሚካኤል ቀልጢፉ መጺኡ ኣዲሂንዋ ንዲያብሎስ ኣዋሪድዎ። ዲያብሎስ ንኣፎምያ ነቲ ህያብ ዝመሰላ ዝነበረ ህይወት ገዲፉ ኣብ ካልእ ዓለም ክትነብር ከም ዝፈተና ኣብ ህይወትና ንውን ከምኡ ክገብር ይኽእል እዩ። ኣብ ግዜ
ሓዳር ብዛዕባ ርክሰት ክንሓስብ ኣብ ግዜ እርቂ ጽልኢ ከም ዝስማና ኣብ ግዜ ሰላም ኩናት ኣብ ግዜ ጾም ምግቢ ኣብ ግዜ ትግስቲ ቁጥ ኣብ ግዜ ሕድኣት ድማ ቁጣ ከም ዝስማና ገብረና ይኽእል ስለዚ ከም ኣፎምያ ኣብ እምነትን ኣካይዳን ምስተዋልን ጽንዓትን ሂዝና ክንነብር ይግባእ ናይ መቤትና ዲና ቅድስት ድንግል ማርያም ኣማላጅነትን ናይ ቅዱስ ሚካኤል ሊቀ መላእክት ኣማላጅነትን ከፈላለ የብሉን ምስጋና ንኣምላኽ ይሁን ክቡራት ተከታተልቲ እዚ እዩ ልመስል ናይ ቅዱስ ሚካኤል ታሪክ ተፈቲሁኖ ሼር ሰብስክራይብ ግበሩኒ ይቀኒለይ